ኣብ ሓደ ሓውና ኣሎ፣ ሰነ ወዲ 19 ዓመት እዩ፣ ኣብ ኦስትርያ፣ ሃንደበት ኣብ ገዛ ሜቱ ጸኒሑ። ድሕሪ 13 ዓመት፣ ካብ ማእሰርቲ ውጻእ ክብሉኻ ከለዉ፣ ንስኻ ብዛዕባ ገበንካ፣ መእሰሪኻ ዝሓተትካዮም ዶ ነይሩ? ዋዋ፣ ኣይሓተትኩን ኣነ፣ ዋ። እንታይ ጌርካ ምስ በሉኒ፣ ኣነ እንታይ ከም ዝገበርኩ ኣይፈልጥን፣ ንስኹም ንገሩኒ። ዘይምሱል መሲልኪ ነብስኺ ተወዲኡ፣ ብሰሪ ስእነት ሕሱም ናብራ ከፊኡ። ኣንቲ ሰበይ ናተይ ከም ሰብ ኩንኒ። ዮ፣ what's up? ሰላም፣ ሰላም፣ ዳሕና ዲኹም? ከመይ ጸንሑ? ቅዱስ እየ፣ ተመሊሰ መጽአ እኒአኹ። ናሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ብዙሖም ዝናነይና ደስ ዝብሃሎ ቪድዮታት እኒው። ሓደሽ ቤተሰብ ተሃሊኹም ኩልኹም ሰብስክራይብ ላገርኩም ፋሚሊ ምዃን ይትረስዑ። እዚ ቪድዮ ተዝመችኩም ላይክ ላገርኩም ጀምሩ ኣሕዋት። እስኪ ንኽለ ቪድዮና። እስኪ ኣሕዋት ከም መጀመሪ ቪድዮና ክኾን እስኪ ብዛብ ዝለላ ቪድዮ እስኪ ንጀምር። ኬፍኩም እሞ ፒፕለይ፣ ሓደ ዓርከይ ኣሎ ሲ ኣፍቃሪቱ ጠቕላላ እያ በቃ፣ ፍጹም ተኣምር ጠቕላላ እያ በቃ ዘይትኣምኖ። ብቐዳማይ ዝሓለፈ ሰንበት ቸርች ከይድናስ፣ ሕጂ ኣብ ቸርች እንከሎስ ደዊላትሉ። ደዊላትሉ፣ "ኣበይ ኣለኻ?" ገለ ኢላቶስ፣ "ቸርች ኣለኹ" ኢልዋ። "ክኣምነካ እንድሕር ደሊኻስ ምስ ኣምላኽ ኣራኽበኒ" ኢላቶ። በዛ What? ንሱ ኸዓ ሓሪቕላ። ሕጂ ቴሌፎን ምቕባል ኣብይዋ ሎማዓንቲ ደዊላትለይስ፣ "እንታይ ኮይኑ እዩ እዚ ጥልቁ ዓርክኻ ቴሌፎን ደዊለሉ ምቕባል ኣብኒ?" ኢላትንስ፣ ኣነ ኸዓ፣ "ኣይ፣ ደቂሱ እዩ ዝኸውን ወይ ከዓ ምናልባት መጽሓፍ ቅዱስ የንብብ ኣሎ ይኸውን" ገለ ኢለያስ፣ "ኪድ ጠናስ ዕንቁርዖብ" ኢላትኒ። ከብደይ ሪኣ እኮ እያ። ኣነስ ወደይ ከምዚ ኣቦታትና ዝብልዎ ምሽ ኣለዉ፣ ጓል፣ ወዲ ወለደት ካይትወልዶ ወለደት፣ ጓል ወልዲ ወለደት፣ ካይትወልዶ ወለደት፣ ካይትወልዶ ከዓ ፈልጣ ነይረ እየ። ንዓኹም ርእየ ተሸርሽረ እምበር። ብእውነት ፈልጣ ነይረ እየ ከዓ። ወይ ጉድ! እስኪ ኣዋልድ እስኪ ሓሳብክን ኮመንት ላገለጸን ኣሕዋት ንቐጽል እስኪ። እንታይ እዚኣ? ዋ፣ እዚኣ ትሪኣ ኣለኻ እዚኣ። እንታይ እዚኣ? እዚኣ እታ ናይ ላፋ መኾስ ኮይና ትስምዓካ። ዋ፣ ኣዚ ንዕባና እያ እባ። ኣዚ ረኺባቶ ሎማዓንቲ ኣሕዋት። ሎም ሎሚ ኢና ሓሚቕና እምበር ኣቲ ሩፋ። ረኻባ ትፈልጥ ዲኻ? ዋ፣ እንታይ ኢለኪ ንስኺ ደኣ? በሊጻትካ እንታይ ኢላ እኒካ ንስኻ ብሮ? ኣብዚኣ ጽቡቕ ኣለኻ። ጸዓዱ I swear እንተልካዮም ቀልጢፎም ይኣምኑኻ። ሓበሻ ግና ይድፍኣኒ፣ ይበንቁረኒ፣ ስቕ የብለኒ፣ ማርያም፣ ሚኪኤል እናበልካዮም ኪድ ሓሳዊ ይብሉኻ። ሓበሻ እንዳደረፍኻ እንዳኾለስኻ ኣፍካ ሓዘንና ምዃኑ ድዩ? እንታይ ዓይነት ሰበይቲ እያ እዚኣ? መዓስ ላደረፈ ላለ ተኾልስዮ። እሺ፣ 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 ኣሕዋት፣ እስኪ ንቐጽል። ኣብ መንደቕ ናይ ገዛ ዝስቀል ኣርባዕተ ነገር ጥቀስ። ዋ፣ ናይ መድህን ዓለም። ናይ መላእኽቲ ስእሊ ሰለስተ ነጥቢ። ብራቮ። ንክርስቶን ክዝርዝረን ናይ ኣደይ ማርያም። ኖ፣ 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 ናይ ጆርጂ። ዘለ። ናይ መላእኽቲ። ፍሬም ናይ ስእሊ ክልተ ነጥቢ ዲያሞ። ናይ ስድራ ቤት፣ ናይ መርዑት። ዲኮር ዝኾነ። ናይ ስድራ ቤትካ፣ ናይ ንእሽተኻ ከለኻ። ፍሬም ናይ ስድራ ቤትካ። ኖ፣ ኖ፣ የላን እዚኣ። ፍሬም ስእሊ ስለ ዝበለት ኣብኡ ኣትያ እዚኣ። ናይ መላእኽትን ናይ ፍሬም ስእልን ተዳሚሩ ኣትያ። ኦኬ። ግዴታ ኣለኩም ሓደ። ኣብ መንደቕ ዝስቀል ትዘክሩ እሞ። ቲቪ። ቲቪ፣ ኖ፣ ኖ፣ ኖ። ቲቪ። በቃ ናይ ኮልጌትካ ናይ ገለ፣ ገለ፣ ገለ። ዋ። ወይ ኣንፈት ሃበና። ኣስመራ ተመለሱ። ቅድሚ ናብ ዝምጻእ ኣስመራ። እዚኣ ሽጎማና ትስቀል ኣላ። ስፈ። ካቦት። ሽጎማናኻ። ኣሃ፣ ኣብ መደቀሲ። ኣብ መንደቕ፣ መንደቕ፣ መንደቕ። ኣብ መንደቕ። እሞ ፍሬም ናይ ስድራ ቤት። ወሰዳ ኢና ካልእ፣ ካልእ። ኣታ ሓደ ዋና ናይ ፈረስ። ኣብ መንደቕ፣ ኣብ መንደቕ፣ ኣብ ከምዚ ኣብ ኣስመራ ብፍላይ። ኣብዛ ዓዲ እኮ የለን። ኣዎ፣ ናይ ፈረስ፣ ናይ እግሪ ፈረስ፣ ጫማ ፈረስ፣ ናይ ጸበል፣ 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 ጸበል ከዓ። ኣብ ኣፍ ደገ እያ። ጭራ። ኣብ መንደቕ ናይ ገዛኻ ኣብዚ ግድን ኣብዚ ዓዲ ዘላ። ሰዓት ልዕሊ ሳሎን፣ ልዕሊ ሳሎን ካደ ኣላ መንደቕ። ዋ፣ ልዕሊ ሳሎን። ወይ ከዓ ዝስቀል ነገር፣ ሓደ ዝስቀል ነገር ከዓ ሕሰቡ ርእሱ። እስኪ ኣሕዋት ንስኹም እስኪ ሓሳኹም ኮመንት ላገለጽኩም እዛ መልሲ እስኪ ሓሳኹም ኮመንት ግለጹ ኣሕዋት። ንቐጽል እስኪ። ንዓይስ ከመይ ትርእየኒ እስኪ ንገረኒ፣ ከመይ ትገልጸኒ እስከ? ከም ሰብ እንደ ዝርእየኪ፣ ከም ጓል እንደ ዝርእየኪ፣ ካልእ ወላ ሓንቲ መርኣይ ዘይብልኪ፣ ስነ ስርዓት ግበሪ። ሕጂ ናተይ ሸው ክገልጸኪ እየ፣ ስቕ በሊ። ማለት እዩ ደኣ ከም ጓል እየ ዝርእየኪ፣ ካልእ መርኣይ የብልክን። እንታይ ማለት መርኣይ የብልክን? ኣይተረድአኒ። እንታይ ማለት እዩ? ሰብ ኢሎሞ። ሰብ ኢሎሞ ኣይኮነን ኢልካ እንዲኻ። እንታይ ማለት እዩ? ማለት ሲ ከም ጓል ሲ ርእየኪ፣ ከም ሰብ ርእየኪ። ግድን ናይ ጓል ክስታይ ዘለኒ። ከም ሰብ ከዓ ርእየኪ። ከዘይኻ እሱ ደኣ ግድን ኢኻ። ካልእ የብልካን? እወ፣ ደሓን ኣብ ናተይ ሸው ክገልጽ። እሺ፣ ንቐጽል። ሃሳስ መርዓዊ። ኣንታ ቆልዓ እንታይ ኮንካ ኢኻ ትሓክኽ ዘለኻ? እሞ ክትስሕቐኒ እንዲኻ? እንታይ ኮይነ ዝስሕቐካ? ንገረኒ እንዶ። ምስታ ሰበይተይ ደቂሰስ ሕጂ እቲ ኮንዶም እዩ ከምኡ ዝገብረኒ ዘሎ። ኣንታ ኣነ ገለ ክሰምዕ እየ። ክሳብ ሕጂ ምሳኻ ኣሎ? እንታይ ኮንካ ድየ ኣውጻእካዮ? እዋ፣ እዚ ኣቦሓጎይሲ። እንተውጽኤዮ ደኣ ክትጠንስ እንድያ። እዋይ ጉዳም ውላድ። ንሱ እኮ ምስታ ሰበይትኻ እንተደቂስካ ጥራሕ ኢኻ ትጥቀመሉ። ምስ ወዳእካ ከኣ ትጉሕፎ። ከም ናይ እግሪ ካልሲሲ መሊስካዮ ክትውዕል። እንታይ ፈሊጠ ኣነ ደኣ? እንተውጺኻያ ትጠንስ እያ ተበሉንስ ልክዕ ከምዚ ናይ ኣዋልድ መከላኸሊ ጥንሲ ን3 ወርሒ ዝመልሶ መሲሉኒ እምበር ጽባሕ ዶ የውጽኦ? እንታይ ጽባሕ ደኣ ሕጂ ውጽኣዮ እምበር። ሓድሽ ካብ ዝገዝእ ኣብኡ ይጽንሓለይ፣ ምሸት ክደግም እየ። ነውራም በዓለገ። ጣጣ ዓርከይ፣ ኣነ ከዓ ድሕሪ 2 ሰሙን ናብ ሊብያ ክኸይድ ሓስብ ኣለኹ ዝያዳይ። እንታይ ትመኽረኒ? ኧረ ዓለም ቦሻ። ኦይ፣ ኦይ ኮይኑኒ። ያ፣ ከባድ፣ ኣብ ቅድሚ ኣምላኽ፣ ያ፣ ንብል እያ። እንተ ኽእልኪ፣ ዋላ ንሱ እያ ገንዘብ ታደና ወይ ከኒ ብገለ መለ ኣለዉ። ቢዝነስ ገይሮም ዘውፅኡ ዓዲ እንግሊዝ መዓት ኣለዉ። ቢዝነስ ገይሮም ዘውፅኡ ኣነ ሰብ ከምፃእ ክኽእል እየ፣ ተደሊኺ። ብገንዘብኪ። ኣተ ጣጣ ዓርከይ፣ ለያቡ እንድዮም በዚሖም ዝያዳይ። ሳልሳይ ኣካል ዝበሃል የለን። ሳልሳይ ራብዓይ ኣካል ጌርኪ ገንዘብ ከይኣተኻ ምኽፋል የለን። እንታይ ምሰልኪ? ኣነ ካብ ንሊብያ ተኸፍልዮ፣ ኣብ ሊብያ ጥወይ ትኽእሊ ካልእ ነገራት ሓቂ ዶ? እንታይ ትክ ብኣየር ክገር ጥብ ትብል ዓዲ እንግሊዝኪ። ወዲኺ። ኩላና ከምኡ ትገብር ዘላ። ተራእይኒ እንዲ ጎረቤት ዕንዲ ኮይነ ብሞግረፈን ገይሩ ሓንጎለይ በፅቢፁ ከባረኒ ካብቲ ዓዲ። ጎረቤትካ ዘይኸውን ካብኡ ዝያዳይ? ዓለም ቦሻ ግደፊ። እስኪ ናይዛ ሓፍትና ወኒ ደስ ክብለካ። ግደፉ ኣሕዋት፣ ማለት እዚ ሓውና እዚ ወዲ እዩ፣ ሰበይቲ ኣይኮነት። ሰብኣይ። እንታይ እዩ በቃ ማለት ናይ ጓል ኣክት ይገብሩ ሓቆም ድዮም ብሓደ ገፂ ከምዚ ከምዚ ይቀዛዘዩ ኣለና። ኣደግዋ። እስኪ ብሰላም ኢልና ንሕሰቦ እስኪ ኣሕዋት ንቐፅል። ከመይ ንስኻ? እንታይ እዮም ኣምሲሎሞ እኒአው? ይመስገን ንኣምላኽ። እንታይ ክትረኽቡ ኢኹም እዚ ስእሊ ግን? እንታይ ክትረኽቡ ኢኹም? እንታይ ጌርና ዲና? እዛ ስእሊ ሲ ጨጉሪ ይብላ፣ ገለ ይብላ፣ ራእስኻን ጌርካ ከምዚ ጌርካ፣ ከምዚ ጌርካ ጸይቕካያስ እንታይ ክትረክብ ኢኻ? ዋ። ናይ መን ድያ? ኣንታ ወዲ ናይ መን እያ ዋላ ናይ መን እያ ኮሲ ሰብስ ከምዚ ኣሎ። ናይ ዝኾነ ትኹን። ቤተሰብካ ድዩ? ከምዚኣ ጌርካ ትሰኣል። ቤተሰብካ ድዩ? ኣነ እንድየ ደሓን፣ ኣነ እንድየ ግን ከምዚኣ ጌርካ ሲ፣ ከምዚኣ ሲ እንታይ ክትረክብ ኢኻ ከምዚኣ ጌርካ ዓለቕ ትመስል? እዚስ ሓላዊና እዩ ነይሩ፣ ኣብ ሓላዊ ጥሪት እዩ ነይሩ፣ ኣብ ኣከለ ጉዛይ። ጓሳና እዩ ነይሩ። ኣበይ ኣከለ ጉዛይ፣ ኣበይ ዓዲ? ኣብ ሰገነይቲ ጓሳና ነይሩ፣ ጓሳ ጥሪት ሕሉ ነይሩ። ሰገነይቲ ክጸርፈካ ዲኻ ንስኻ ደኣ እሞ ኣስላማይ እንዲኻ ንስኻ። ኣፌ፣ ቃና ኣፌ ከሕርቑ ዘይገብርዎ ነገር የለ። ኣሕዋት እስኪ ንቐፅል። ፍቕሪ ሕማም እያ። ዋላ ሓንቲ ብዛዕባ ካልእ ነገራት ኢልካ እዚ ብዙሕ ኣበለካ ለክዓካ የለኹን። ሰብ ኣልዒሉ ዝዛረበኒ እዩ፣ ግን ኣነ ኣብ ፍቕሪ በቃ ኣብ ካልኣይቲ ሲ መጻምድትስ ንዓይ መሲላሲ ንዓይ እግረይ ስዒማ፣ እግራ ስዒመሲ ምሳይ ክትከይድ ትኽእል ጓል ሰብ እየ ዘናዲ ዘለኹ። ክሳብ ሕጂ ስቕ ኢልካ ዘዝመጻ ገለ ሕማም ናይ ኣጽፋር፣ ናይ ወርቂ፣ ናይ ሽፈን ገለመለ ዘለወን ሲልካ ናይ መጋየጺታት ዘብዝሓ ፍጡራት እየን ዝመጻኒ ዘለዋ። ዳናይ። ኦሪጂናል ሰብ ተሳኢና ኢና ንብል ዘለና። ኣቶም ሰባት ንሳነ ንብል ኣለና። ኣነሲ በቃ ፍቕሪ እዩ መዝሙረይ። ኣበይ እሞ እኒኣ? የላይ። ጸሎት ገሩ እስኪ እምበይ። ከቢድ እያ፣ እስኪ ንቐጽል። ሰላም ሰላም፣ ምሳኹም ዘለኹ ሓውኹም ኮመንታተር እየ። ሕጂ ኸኣ ሓደ ሓውና ናይ ዘማች ደርፊ ብናይ ዘማች ቅዲ ሳዕስዒትን ናይ ዘማች ድምጽን ደሪፉ ኣሎ። ሕቡሽ ከኣ ኣብ ኮመንት ጽሒፎምሉ። እታ ቪድዮ ራእይዋ። ሓበሻ ክነላገጽ ዓለም ትላገጸልና። ኣቱም ግደፉ፣ ናይ ኣያታትኩም ምሰሉ። ኣንቱም ግደፉ እባ ንምርዓ ወዲ ኮሲና። ሓደ እንታይ ኢሉ መሊስላ ኣሎ? እሞ ዘማች ካብቶም ኣያታትና ዶ ኣይኮነን? ናይ ዘማች ኣክሽን እንድዩ ዝደግም ዘሎ። ኣንታ እንታይ ተጻዒኑ ዘሎ? ዒሕ ዒሕ ዝብል ትም ኢሉ። ግደፉ፣ ግደፉ፣ ሕቡሽ። እስኪ ንቐጽል። እስኪ ኣሕዋት ኣብዚ እኒኣ እስኪ ዝተወሰና መምሀሪ ክኾና ዝኽእላ ቪድዮታት እስኪ ርኢናየን ንመለስ ኣሕዋት። ጌጋ ደኣ ክኣለይ እምበር ብናተይ ትንተና ገለ ከይድ እንድሕር ኮይነ ሲ ኣብ ህይወት ወዲ ሰብ ሲ ክልተ ሓዘን ኣሎ። እቲ ሓደ ስጋዊ፣ እቲ ሓደ ከዓ መንፈሳዊ ማለት እዩ። እቲ ስጋዊ ሃፍቲ ዘይብለይ፣ ቀዳማይ ዓለም ዘይኣተኹ ገለታት ከምዚ ክኸውን ይኽእል። እቲ መንፈሳዊ ሓዘን ከዓ ልክዕ እቲ ዘይትካእ ህይወቱ በጃና ዝሓለፈ ጌታና የሱስ ክርስቶስ። ኦልሬዲ እዚ ምንባር እዚ ስናትና ኣይኮነን። ንሕና ቀደም ኢና ምዉታት ነርና። ምዉታት ስለ ዝነበርና ምእንታና ግን ጌታና የሱስ ክርስቶስ ሓሊፉሉ ሓቂ። ሕጂ እዚ ምንባር እዚ ናትና ናትና ካብ ዘይኮነ ንሕና ከዓ ንሓፂር ግዜ ካብ መፃና፣ ስለዚ እቲ ናቱ ሕግታት ናይ እግዚኣብሄር ሲ ንዕኡ እኽተሎ ዶ ኣይክተሎን? እዚ ፈት ኣዝዩ ክስታይ ከም ክስታይ ትስምዓኒ ማለት እዩ። ስለዚ ሕግታቱ ንኽኽተል ሲ ንኸይከስሮ ማለት ሲ እሱ የፍርሐኒ። ካልኣይ ከዓ ሰብ ወፊርና ንኣቱ መስገን ኣምላኽ መስገን እንድሕር ኮንካ ኩሉ ነገር ኣሎ። ሰባት ኢና ንጨነቕ ገለምታት ገለ ከም ዝደለኽዎ ስራሕ ጥራይ ክሰርሕ ዘይኮነስ ሓደ ናይ እግዚኣብሄር ነገር ሲ ከምዚ ብሽሙስ ገለ ነገር ክሰርሕ ይደሊ። በታ ንእሽተይ ንጣብ ዘላትኒ ቆልዒ እንድሕር ብቕዓት ኣለኒ ኮይኑ ብኸምኣስ ሓንቲ ነገር ንእግዚኣብሄር ዘመዝን ስራሕ ክሰርሕ እደሊ። ብጣዕሚ ጽቡቕ ሓሳብ እዩ። ሕጂ ነዚኣ ከይገበርክዋ ከይከስራ ኣዝየ ይፈርሕ። ብህይወት ስጋብ ዘለኹ ማለት እዩ። ግዜ ማለት ዘይምለስ ሃብቲ ስለ ዝኾነ ኩሉ ነገር ምለስ፣ ኩሉ ነገር ትካእ እዩ። ዝጠፍአ ንብረት ትካእ እዩ። ዘይምለስ ግን ግዜ ጥራይ ስለ ዝኾነ ሎማዓንቲ ከምዚኣ ኢለ እዛ ግዜ ሓሊፋ ኣለኹ ምሳኽን ኣይትምለስን እያ። ካልኣይቲ መዓልቲ ከምዚኣ የላን። ኣፊርሜሽን ኣላ ንጎ ንጎ ደስ ትብለና ክደግማ ከለኹ። ሎማዓንቲ ከም ሎማዓንቲ የላን። ንግሆ ምድሪ እየ ዝሰምዓ እዚኣ። ጸልማት ኩሉ ሰዓት 5 ኣፊርሜሽን ክሰምዕ ከለኹ ከም ሎማዓንቲ ኣይትድገምን እያ። ሎማዓንቲ የላን፣ ኣይትመጽን እያ። ንበርያ፣ ተሓጎስላ፣ ኣስተማቕርያ። ምኽንያቱ ካልእ መዓልቲ ከምዚኣ ስለ ዘየላ። ናተይ ከኣ ኣላ በሉ፣ ቅሙጥ ቅሙጥ ኣቢለ ክህበኩም እየ። እዚኣ ጥራይ በቃ። ከምዚ ናይ ገለታት መዓት እንደለኒ ዕላል ግን እዚኣ ጥራይ በቃ፣ እዚኣ ጥራይ ኣፍቅዱለይ። እዚኣ ጥራይ ብእውነት። ብኣ ተኣሳሲርኩምና እኮ ሓንቲ ክዕልል እየ እዚኣ ደሓን ኣፍኩስ ኣቢለ፣ ከም ዘይትሃስስ፣ ከም ዘይትኸፍእ ገይረ። ሓደ ግዜ ሓደ ወዲ ይመርዖ ገለ፣ ሕጽኖቱ ውድእ ገለ። ድሕሪ ሕጽኖት፣ ድሕሪ ወርሒ ኣባላት ስድርኡ ንሓደ ዓርኩም ተኣኪቦም፣ ይሓትዎ ማለት እዩ። እንታይ ይብልዎ? ከመይ እሞ ኣውያት ገለ ድምፂ ገለ፣ ገለ ጌራ ዶ ገለ መለ ገለ ይብልዎ። ናይ ምንታይ ድምፂ? እሱ ኸዓ። ኦ ማለት ሲ ዝኾነ ከምዚ ምሻለካ ኣውያት ገለ ድምፂ ሲ ጌራ ዶ ገለ ዶ ገለ። ናይ ምንታይ ድምፂ? ኣነ ኣይተረድኣንን ገለ ብሎም እሱ ኸዓ። ሽዑ ተዓርኩስ፣ ኣታ እንታይ ኢኻ ሎሚ ዲኻ ንመጀመርያ ግዜ ኢኻ ትመርዖ ዘለኻ ገለ ኢሉ። ዋ መዓስ እሞ ተመርዕየ ይፈልጥ ኣነ ትፈልጠኒ እንዲኻ? ኖ፣ ኖ፣ መርዓ ደይኮነስ፣ ገለ ገለ ታሲ ገለ ኢሉ። እሞ መዓስ እሞ እታ ብሓንሳእ ንዓቢና ሕጂ እንዴ ተመርዕየ ገለ ኢሉ። ባዕ፣ ኣታ እሞ ቨርዥን ነይራ ድያ ኣይነበረትን ብሎ ካሎ ተብለስታ ዲሎ። ኣሃ፣ ከምኡ ድዮም? ባዕ፣ ኣታ እንደ ኣነ ደኣ፣ እታ ኣምላኽ ግርህነተይ ክትርእይለይስ ሸተት ኢላ ኣትይለይ ብዘይ ድምፂ ገለ ኢሎም። ሶሪ፣ ሶሪ፣ ብእውነት ሶሪ። ድሕሪ ሕጂ ይዕልኒ ከምዚታት ገለ። ባእታ ኣሳሲርኩምና እኮ ዋላ እቶም ቆልዑ እለይዎም ባ። ናይ ምሽ ሰምዑ ኣለዉ እዞም ዓበይቲ ኣርቲስት ተባሂሎም ገለ ዓበይቲ ቻነላት ገለ ባ ኣሳሲርኩም። ወጀበል እንታይ ዝብል? እስኻ ዓሻ ተኾንካ ኣዝማድካ እዮም ዝኣርጉልካ፣ እስኻ ኣይትኣርግን ኢኻ ገለ ኢሉ። ናይ ማርክ ትዌን ከ ኬፍ ትበኒ ብዛዕባ ዓሻ ትዛረባ ዘረባ ኣላ። እንታይ ትብል መሲልኩም? ንዓሻ ሰብ ዓሽዩ ከም ዘሎ ካብ ክተረድኦ ክተዕሽዎ ይቐልል ኢሉ። ስለዚ ንዓያሹ ሰባት ከተረድኡ ግዜኹም ኣይተባኽኑ። የዕሽው ኣቢልኩሞም ሸተት። እስኪ ኣሕዋት እዞም ቪድዮታት ከምቲ ዝሪአኹሞም እዮም ዝመስሉ። እስኪ ናይ መጨረሻ ቪድዮና ኮን እስኪ ኣብዚ እኒኦ ቪድዮታት ርኢናዮ ንመለስ ኣሕዋት። ድሕሪ 13 ዓመት ካብ ማእሰርቲ ውፃእ ክብሉኻ ከለዉ ንስኻ ብዛዕባ ገበንካ መእሰሪኻ ዝሓተትካዮም ዶ ነይሩ? ዋዋ ኣይሓተትኩን ኣነ። ዋ እንታይ ጌርካ ምስ በሉኒ ኣነ እንታይ ከም ዝገበርኩ ኣይፈልጥን፣ ንኽስኹም ንገሩኒ። ኣብኡ ውፅእ ኢልካ ሲ ምሕታት የለን። ከይመፁኻ ትፈርድ ተሓቲትካ ገበነይ ኢልካ። ከማይ ነይራ እታ ወፃፃ ናተይ። ለካ ኣለኹ ዓይነይ ስውር ከምዚኣ ብማኪና ገይሩ እቲ እንታይ ሽሙ ኣብ ሆቴል ኣፍሪካ ትበሃል ኣብኣ ደርቢኒ። ተዲጋ? እዋ። ኣብኣ ምስ ደርቤኒ ሓደ ነይሩ ኣብቲ ጥቓ ሆቴል በጃኻ ሓግዘኒ ዝወዲ ኢለ ስልኪ ቁፅሪ ሂበ ደዊሉ ዝፈልጦም ጀምዓ ንዓቦም ደዊሉ መፂኦም እምበር ኣበይ ክንወስደካ ኣብዚኣ ሆቴል ኣፍሪካ ኣብኣ ደርቢኒ ከይዱ በታ ማኪና እቲ ናይ ፖሊስ ማኪና ኣብኡ ተኣሲረ ዝነበርኩ 13 ዓመት ዓይነይ ምስ ተሰወርኩ ኣውፂኦምኒ። ኣነ ተኣሲረ ከለኹ ቤተሰበይ ነይሮም፣ ሰበይተይ፣ ክልተ ደቀይ፣ ክልተ ኣወዳት ሓንቲ ጓል። በቃ ኸላስ ተስፋ ምስ ሰኣኑ ምስ ሓደ ወታደር ልኢኸሎም ኪዱ በሎም። በቃ ኪዱ ኣነ ከም ዘይወፅእ ኸላስ ቀቢፀ እየ። ተበጊሶም ንሊብያ 2013 ወርሒ 10 ዕለት 3 ኣብ ባሕሪ ጥሒሶም ማለት እዩ ሞይቶም። ነና ኣብዚ ኣሎ ወዲ 19 ዓመት ሲ ሓውና ድንገት ተጎዲኡ ሓዘን ንሓትት ኣለና እሞ ኣናውንስ ግበርልና ፕሊስ። እትውዮ፣ እትውዮ፣ እትውዮ። ይሕዝነካ። እቲ ናይ ገዛ ክራይ ማዕረ ሰሪሕካ ብላዕ። እዎ፣ ሰሪሕካ ብላዕ። ወይ ናይ ገዛ ክራይ ሲ። ናይ ካንሰር ዝሓመመት ኢና ስፖርት ክንገብር መፂና። ኣብዛ ሊንክ ላትኩም ካንሰር ሰላም ሰላም፣ ከመይ ኣምሲኹም? ቴንክ ዩ ዳህላክ ሓብተይ። እግዚኣብሔር ይመስገን ዝሓወይ፣ ሶሪ ኣይረኣኽዎን መሰጅካ፣ ይቕሬታ። ናይ ኣይ ኖ ዳትስ ዋይ ይደጋግሞ ነይረ። ያ፣ ጎ ኣሄድ። ኣብ መንጎ ትሪኦ ናይ ኣብ ሓደ ሓውና ኣሎ፣ ስነ ወዲ 19 ዓመት እዩ፣ ኣብ ኦስትሪያ። ሃንደበት ኣብ ገዛ ሜቱ ጸኒሑ። ደሓን ድዩ? ማለት ሶሪ። ኣበይ ቦታ እዩ? ኣይ ዶንት ኖ። ኦስትሪያ። ኣበይ ቦታ? ኣውስትራልያ? ኣብዚ ኖ ኖ ኣውስትራልያ፣ ኦስትሪያ፣ ኦስትሪያ ኣብዚ ኦስትሪያ ዝበሃል ቬና ማለት እዩ። ኤውሮጳ። በዓል ቬና ማለት እዩ። ቬና። ያ። ኣብዚ ኤውሮፓ እዩ። ሕጅስ ሬሳ መስደዲ 19። Oh my goodness. ሕጂ እቲ ቡ እዩ እዚ ታታሽ። ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ተተመችኩም ላይክ ላገርኩም። ፒስ፣ ይመችኩም ደቂ ዓበይቲ።